درقنا علم بقول عنت قدام خوين الله هيوتي زمن أدخام لمن اللي يدنقل كوزكا مرقل بسم الله وولد ومنفس قدوس أحد أملاك آمين. مصحف أستير مأتوي مصحف أستير بزعباتي أبيت منغست نغوس فارس سخونة نغرات يزنتو أبو أستير أيهوداويت بتبعاتن بفقرن هزبا خاب طفات كمي غيرا خمزدحانتهم زغلጽ زانتا نركب بجكازون مصحف أستير بزعبا بعال ቡሪም አጀማምሩን ትርጉምን ይገልጻልና ምዕራፍ 1 ንግስቲ አስጢን ንንጉስ አርጤክስስ ከምዝንዓኦቶ አርጤክስስ ንጉስ ፋርስ አብታ አብሱሳን ዘላ ቤት መንግስቱ አብዝፋን ተቀሚጡ ነተን ካብ ህንዲ ክሳብ ኢትዮጵያ ዘለዋ 127 ሃገራት ይገዝእ ነበረ ብሳልሰይተ ዓመት መንግስቱ ንኹሎም ዓበይትን ሽማሙንቱን ንመራሕቲ ሰራዊት ፋርስን ሜዶንን ነቶም ገዛእቲ ሃገራትን ክብራቶምን ዓቢ ምሳሕ ገበረሎም ሽዑ ን180 መዓልቲ ሃብቲ እቲ ክቡር መንግስቱን ክብረት እቲ ብሉጽ ግርማኡን አርአዮም እዘን መዓልታት እዚአን ምስ ሓለፋ እቲ ንጉስ ነቶም ኣብ ከተማ ሱሳን ዝነበሩ ህዝቢ ኩሎም ድኻን ሃብታምን ከይፈለየ ኣብ ማእኸል መካበብያ ኣታኽልቲ ቤት መንግስቱ 7 መዓልቲ ምሳሕ ገበረሎም ጻዕዳን ሰማያውን መጋረጃታት ብጻዕዳን ቀይሕን ገመድ ሃሪ ተኣሲሩ ብቐላብቲ ብሩር ተንጠልጢሉ ኣብ ልዕሊ ኣዕኑድ እምነበረት ተዘርጊሑ ነበረ ኣብ ልዕሊ እቲ በአልባስጥሮስ ብጻዕዳ እምነበረድ ብሉልን ብጸሊም እምነበረድን ዝተኸድነ ምድሪ ቤት ከኣ መናብር ወርቅን ብሩርን ነበረ እቲ መስተታት ድማ በአቕሑ ወርቂ ይቐርብ ነበረ እቲ ኣቕሑ ከኣ በብዓይነቱ ነበረ እቲ ንጉስ ለጋስ ስለ ዝነበረ ድማ እቲ ነቢት ብዙሕ ነበረ ንጉስ ከኣ ንኹሎም እቶም መኳንንቲ ቤቱ ነፍስ ወከፍ ከም ድልየቱ ዳኣኽሰቲ እምበር ንሓደ እኳ ግዲ ከይብልዎ ኣዚዙ ነበረሞ እቲ ምስታይ ከም ድልየትካ ነበረ ንግስቲ አስጢን ድማ ኣብ ቤት ንጉስ አርጤክስስ ነንስቲ ምሳሕ ገበረትለን ኣብ ሳብዒት መዓልቲ ንጉስ ነቢት ሰትዩ ልቡ ደስ ምስ በሎ ንመህማን ንቢስታ ንሓርቦና ንቢግታ ንኣባግታ ንዜታር ንካርካስ ነቶም ዘገልግልዎ 7 ስሉባት ጸውዖም ንግስቲ አስጢን ምልክዕቲ ነበረትሞ መልክዓን ህዝብን ንሽማምንትን ከተርኢ ዘውዲ ንግስቲ ደፊኣ ናብ ቅድሚኡ ከምጽዋ ኣዘዞም እቶም ስሉባት ትእዛዝ ንጉስ ምስ ነገርዋ ግና ንግስቲ አስጢን ምምጻእ ኣበየት ሽዑ እቲ ንጉስ ኣዝዩ ኾረየ ኩራኡ ኸኣ ነደደ ንንጉስ ሕግን ስርዓትን ዘርኢ ነገር ከጋጥሞ ከሎ ነቶም ፈላጣት ሕግን ስርዓትን ጸዊዕኻ ምሕታት ልሙድ ነበረሞ ሽዑ ነቶም ሕግን ስርዓትን ዝፈልጡ ጸዊዑ እንታይ ክገብር ከም ዝግብኦ ሓተቶም እቶም ብዙሕ ግዜ ንጉስ ምኽሪ ዝሓቶም ዝነበረ ኸኣ ካርሽና ሼታር አድማታ ተርሺሽ ሜረስ ማርስና መሙካን ነበሩ እዚኣቶም ኩሉ ሰዓብ ጥቃ ንጉስ ዝቀርቡን ኣብታ መንግስቲ ዝለዓለ ስልጣን ዝነበሮም 7 ሽማምንቲ ፋርስን ሜዶንን እዮም ኣነ ንጉስ አርጤክስስ ንንግስቲ አስጢን በቶም ስሉባተይ ገረ ዝኣዘዝኳ ስለ ዘይገበረት ከም መጠን ሕጊ እንታይ ይግበር ኢሉ ሓተቶም መሙካን ከኣ ኣብ ቅድሚ ንጉስን ሽማምንትን ንግስቲ አስጢን
ንሓለቃታት ኣብ ግዝኣትካ ንዘሎ ኩሎም ህዝብታትን እንበር ንኣኻኒ ንጉስ ጥራይ ኣይኮነትን ዝበደለት እዚ ንግስቲ ዝገበረቶ ነገር ኩለን ኣንስቲ ክሰምዓ እየን እሞ ንጉስ ኣርጤክስስ ንንግስቲ ኣስጢን ናብኡ ከምጽዋ ኣዘዘ ግናኸ ኣይመጸትን እናበላ ንሰብኡተን ክንዕቃኦም እየን ሎሙ ኸኣ ወይዘራዝር ፋርስን ሜዶንን ንግስቲ ዝገበረቶ ዘረባ ምስ ሰማዓ ንኹላቶም ሽማምንቲ ንጉስ ከምኡ ክብላኦም እየን እሞ ብዙሕ ንዕቐትን ኩራን ክኸውን እዩ ንጉስ እንተደኣ ፈቲኻስ ሓደ ንጉሳዊ ትእዛዝ ኣውፅእ ከይፈርስ ከኣ ኣብ ሕጊ ፋርስን ሜዶንን ይጽሓፍ ደጊም ኣስጢን ናብ ቅድሜኻ ኣይትእቶ ንጉስ ድማ እቲ ናይ ንግስቲ ማዕርግ ንኻልእ ካብ እትሓይሽ ካብኣ ንእትሓይሽ ሃባ ኣዋጅካ ኣውጅ ንጉስ ኣብ ዘላ እዛ ገፋሕ መንግስትኻ ምስ ተሰምዐ ኸኣ ኩላተን ኣንስቲ ንሰብኡተን ካብ ዓቢ ክሳብ ንእሽቶ ክብሪ ክህባኦም እየን በለ እዚ ምኽሪ እዚ ድማ ንንጉስን ሽማምንትን ባህ ኣበሎም እሞ እቲ ንጉስ ከምቲ ዘረባ መሙካን ገበረ ኣብ ኩለን ግዝኣቱ ድማ እቲ ንጉስ ነንሃገር ከም ስርዓት ኣጸሓሕፋኡ ነንህዝቢ ኸኣ በብዘረባኡ መልእኽቲ ሰደደ እተን መልእኽታት ድማ ነፍሲ ወከፍ ሰብኣይ ኣብ ቤቱ ክመልኽ ዝእዝዛ ነበራ ምዕራፍ 2 ኣስቴር ንግስቲ ከም ዝኾነት ድሕሪዚ ንጉስ ኣርጤክስስ ካብ ኩራኡ ምስ ዝሓለ ንዋሽትን ነቲ ዝገበረቶን ነቲ ኣብ ልዕሊኣ ዝፈረዶን ነገር ሓሰበ ሽዑ እቶም ኣማኽርቲ ንጉስ ንንጉስ ጽቡቕ ዝመልክዕን ደናግል ኣዋልድ ንድለየሉ እቲ ንጉስ መልክዕን ዝጸበቓ ኩለን ደናግል ኣዋልድ ናብ ከተማ ሱሳን ናብ ቤት ኣንስቲ ኣብ ኢድ ሄጋይ እቲ ስሉብ ጊልያ ንጉስ ሓላዊ ኣንስቲ ዝእክብወን ሽማምንቲ ኣብ ኩሉ ግዝኣት መንግስቱ ይመዘዝ ንምድላው ዘድሊ ኸኣ ይወሃበን ነቲ ንጉስ ባህ እተብል ጓል ድማ ኣብ ክንዲ ኣስጢን ትንገስ በሉ እዚ ነገር እዚ ንንጉስ ደስ ኣበሎሞ ከምኡ ገበረ ኣብ ከተማ ሱሳን ሓደ መርዶክዮስ ዝስሙ ኣይሁዳዊ ሰብኣይ ነበረ ንሱ ወዲ ያኢር ወዲ ሽምዒ ወዲ ቂስ ካብ ደቂ ቢንያም ነበረ ሞርዶክዮስ ምስ ኢኮንያን ንጉስ ይሁድ ዝተማረኹ ናቡከደነጾር ንጉስ ባቢሎን ካብ ኢየሩሳሌም ዝማረኹም ነበረ ንሱ ኣስቴር ብዕብራይስጥ ከኣ ሃዳስ እትበሃል ጓል ሓወቡኡ ነበረቶ እታ ጓል እቲኣ ኣዝያ ምልክዕቲ ነበረት ንምርኣያ ድማ ጽብቕቲ ነበረት ኣቦኣና ዲኣን ምስ ሞቱ ኸኣ መርዶክዮስ ከም ጓሉ ገይሩ ኣዕበያ ትእዛዝ ንጉስን ፍርዱን ምስ ተሰምዐ ኣብ ኢድ ሄጋይ ናብ ከተማ ሱሳን ብዙሓት ኣዋልድ ተኣከባ ንኣስቴር እውን ኣብ ኢድ ሄጋይ ሓላዊ ኣንስቲ ናብ ቤት ንጉስ ኣምጽዋ ኣስቴር ከኣ ንሄጋይ ባህ በለቶ ኣብ ቅድሚኡ እውን ሞገስ ረኸበት ንሱ ድማ ንምድላዋ ዘድልያን ዝግባኣ ምግብን ካብ ቤት ንጉስ ዝተመደባላ 7 ኣግራድን ቀልጢፉ ሃባ ንኣኣን ነግራዳን ድማ ኣብቲ ቤት ኣንስቲ ኣብ ዝበለጸ ቤት ኣስፈራ መርዶክዮስ ኣይትንገሪ ኢሉ ኣዚዝዋ ነበረሞ ኣስቴር ህዝባን ወለዳኣን ኣይነገረትን መርዶክዮስ ከኣ ንኣስቴር ደሓን ምህላዋ እንታይ ከም ዝገብርዋን ክፈልጥ ኩሉ መዓልቲ ኣብ ቅድሚ መካባብያ ቤት ኣንስቲ ይመላለስ ነበረ ሓንቲ ጓል ኣብ ንጉስ ኣርጤክስስ ቅድሚ ምእታዋ ከም ስርዓት ኣንስቲ ክትዳሎ 12 ወርሒ የድልያ ነበረ 6 ወርሒ ብቕብኢ ኸርበ 6 ወርሒ ድማ ብጥዑም ሽቱ እናተቐብአት ትዳሎ ነበረት ድሕሪዚ እታ ጓል ኣብ ንጉስ ክትኣቱ ኸላ ካብቲ ቤት ኣንስቲ ዘድልያ ኩሉ ይወሃባ ነበረ እታ ጓል ምሸት ትኸይድ ነበረት ብጊሓት ድማ ተመሊሳ ኣብታ ካልአይቲ ቤት ኣንስቲ
ናብ ሻዕሽጋዝ ናይ ንጉስ ስሉብ ሓላው አንስቲ ወሰኑ ትኸይድ ነበረት ንጉስ ከይደለያን ብስማ ኸኣ ከይጸዋዓን መሊሳ ናብ ንጉስ ኣይተኣቱን ነበረት አስቴር እታ መርዶክዮስ ከም ጓሉ ገይሩ ዘዕበያ ጓል አቢሃይል ሓወቡኡ ናብ ንጉስ ክትኣቱ ተረአምስ በጽሐ ብጀካ ሄጋይ እቲ ናይ ንጉስ ስሉብ ሓላው አንስቲ ዝሃባ ካልእ ነገር ኣይደለየትን አስቴር ከአበቶም ዝረአይዋ ኩሎም ፍትውቲ ነበረት አርጤክስስ ምስ ነገሰ ኣብ 7ይቲ ዓመቱ በ10ይቲ ወርሒ ማለት ወርሒ ጤቤት ናይ ንጉስ ናብ ንጉስ ወሰድዋ ንጉስ ድማ ንአስቴር ካብ ኩለን አንስቲ ኣብሊጹ ፈተዋ ኣብ ቅድሚ ዓይኑ ኸኣ ሓለፋ ኩለን እተን ደናግል ሞጎስን ፍቕርን ረኸበት ኣብ ርእሳውን ዘውዲ መንግስቲ ደፋኣላ ኣብ ክንደ አስጢን ድማ አንገሳ ሽዑ እቲ ንጉስ ንሽማሙንቱን ንገላውኡን ዓቢ ምሳሕ ገበረሎም እቲ ምሳሕ እቲ ኸኣ ንኽብሪ አስቴር ነበሮሞ ኣብታ ሃገር በዓል ኣወጀ ከም ልግስነት ንጉስ ከኣ ህያባት ሃባ መርዶክዮስ ንንጉስ ከም ዘድሓኖ በቲ እዋን እቲ መርዶክዮስ ብንጉስ ተሸይሙ ነበረ አስቴር ከኣ ከምቲ ምስኡ ተዓቂባ ኸላ ንመርዶክዮስ እትእዘዞ ዝነበረት ሕጅውን ትእዘዞ ነበረት ከምቲ መርዶክዮስ ዝኣዘዛ ድማ ወለደኣን ህዝባን ገና ኣይነገረትን ነበረት በተን መዓልታት እቲኤን መርዶክዮስ ኣብ ቤት መንግስቲ ኣብ ሽሞት ኸሎ ቢግታንን ቴረሽን ዝበሃሉ ካብቶም ነቲ ደገ ዝሕሉ ዝነበሩ ክልተ ናይ ንጉስ ስሉባት ንንጉስ አርጤክስስ ስለ ዝጸልእዎ ክቐትልዎ ተመሓሓሉ መርዶክዮስ ነቲ ነገር ፈለጦ ንንግስቲ አስቴር ከኣ ነገራ አስቴር ድማ ብስም መርዶክዮስ ንንጉስ ነገረቶ እቲ ነገር ተመርመሮሞ ሓቂ ኮይኑ ተረኽበ ክልቲኦም ከኣ ኣብ ጉንዲ ተሰቕሉ ብትእዛዝ ንጉስ ድማ ኣብ መጽሐፍ ዜና መዋእል ተጻሕፈ ምዕራፍ 3 ሃማን ንአይሁድ ከጥፍእ ከም ዝሓሰበ ድሕሪ እዚ ነገር እዚ ንጉስ አርጤክስስ ንሃማን ወዲ ሃመዳታ እቲ አጋጋዊ ኣብ ልዕሊ እቶም ምስኡ ዝነበሩ ኩሎም ሽማምንቲ ሾሞ እቶም ኣብ ቤት መንግስቲ ዝነበሩ ኩላቶም ሽማምንቲ ድማ ንሃማን ፍግም ኢሎም ሰገዱሉ እዚ ኸኣ እቲ ንጉስ ከምኡ ኢሉ ኣዚዙ ስለ ዝነበረ እዩ መርዶክዮስ ግና ፍግም ኢሉ ኣይሰገደሉን እቶም ኣብኡ ዝነበሩ ሽማምንቲ ንጉስ ድማ ንመርዶክዮስ ስለምንታይ ኢኻ ንስኻ ትእዛዝ ንጉስ እተፍርስ በልዎ መዓልቲ መዓልቲ ኸኣ ከምኡ እናበሉ ይሕስርዎ ነበሩ ንሱ ግና ምስማዕ ኣበዮም ኣይሁዳዊ ምዃኑ ነጊርዎም ነበረሞ ሃማን ንግብሪ መርዶክዮስ ሸለል ዝብሎ እንተኾነ ምእንቲ ክርእዩ ንሃማን ነገርዎ ሃማን ድማ መርዶክዮስ ፍግም ኢሉ ከም ዘይሰገደሉ ምስ ረኣየ ብቁጣዓ ነደደ መርዶክዮስ ኣይሁዳዊ ከም ዝኾነ ምስ ነገርዎ ኸኣ ንመርዶክዮስ ጥራይ ምጥፋእ ንእሽቶ ነገር ኮይኑ ተራእዮ ስለዚ ሃማን ንህዝቢ መርዶክዮስ ነቶም ኣብ ዘላ መንግስቲ አርጤክስስ ዝነበሩ ኩላቶም ኣይሁድ ከጥፍኦም ደለየ አርጤክስስ ምስ ነገሰ ኣብ መበል 12 ዓመቱ በቀዳመይቲ ወርሒ ማለት ወርሒ ኒሳን መዓልትን ወርሕን ክፈልጡ ኣብ ቅድሚ ሃማን ጡር ማለት ዕጭ ኣውደቑ እቲ ዕጭ ከኣ ኣብ መበል 12 ወርሒ ማለት ኣብ ወርሒ ኣዳር በጽሐ ሃማን ድማ ንንጉስ አርጤክስስ ኣብ ማእኸል እቶም ኣብ ኩለን ግዝኣትካ ዘለዋ ህዝብታት ፋሕ ኢሎም ዝርከቡ ሓደ ፍሉይ ህዝቢ ኣሎ ሕጎም ከኣ ካብ ኩሎም ህዝብታት ፍሉዩ ንሕግታት ንጉስ እውን ኣይእዘዙን እዮም ስለዚ ንጉስ ነዚኣቶም ሸለል ክትብሎም ኣይግባእን እዩ ንኣኻ ኦ ንጉስ ጽቡቕ ኮይኑ እንተተራእየካስ እዞም ህዝቢ እዚኦም ክጾንቱ ኣዝዝ ኣነ ኸኣ ነቶም ነዚ ኣብ ግብሪ ዘውዕሉ ዝኽፈል 340,000 ኪሎግራም ብሩር መዚነና መዝገብ ንጉስ ከእትየ በለ ሽዑ ንጉስ ነታ ማሕተም ዘለዋ ቀለቤቱ ካብ ኢዱ ኣውፂኡ ንሃማን ወዲ ሃመዳታ እቲ ኣጋጋዊ ጸላ ኣይሁድ ሃቦ ንጉስ ከኣ ንሃማን ጽቡቕ ኮይኑ ዝተራእየካ ክትገብርሲ እቲ ብሩርን እቲ ህዝብን ንኣኻ ተዋሂብካዩ በሎ
ኣብ መበል 13 መዓልቲ ናይ ተቐዳመይቲ ወርሒ ድማ እቶም ጸሓፍቲ ንጉስ ተጸውዑ ከምቲ ሃማን ዝኣዘዞም ኩሉ ኸኣ ናብ ሽማምንቲ ንጉስን ኣብ ሃገር ንዘለዋ ገዛእትን ኣብ ነናይ ህዝቢ ሓላቁን ነንሃገር ከከም ስርዓት ኣጸሓሕፋኡ ነን ህዝቢ ድማ በብቋንቁኡ ተርጉሞም ጸሓፉ። እዚ ብስም ንጉስ አርጤክስስ ተጻሕፈ በቀለቤት ንጉስ ከኣ ተሓትመ። በሓንቲ መዓልቲ መበል 13 መዓልቲ ኣወርሒ ኣብ መበል 12 ወርሒ ማለት ብወርሒ ኣዳር ንኹላቶም ኣይሁድ ነግባዝን ንኣረጋውትን ንህፃናትን ንኣንስትን ከጥፍእዎም ከቀትልዎምን ክድምስስዎምን ገንዘቦም ከኣኽዞም ቱንሲ መልእኽትታት ብቁልጥፋት ፈረሰኛታት ናብ ኩለን ሃገራት ንጉስ ሰደዱ። ነታ መዓልቲ እቲኣ ተዳልዮም ምእንቲ ክጸንሑ ድማ ቅዳሕ እቲ ኣዋጅ ኣብ ኩለን ሃገራት ኣብ ኩሎም ህዝብታትን ከም ዝበጽሕ ገበሩ። እቲ ትእዛዝ ኣብ ከተማ ሱሳን ተኣወጀ። እቶም ፈረሰኛታት ከኣ ብትእዛዝ ንጉስ ቀልጢፎም ናብ ኩለን ሃገራት ከዱ። ንጉስን ሃማንን ድማ ኮፍ ኢሎም ይሰትዩ ነበሩ። ከተማ ሱሳን ግና ሰንበደት። ምዕራፍ 4 ሞርዶክዮስ ሓገዝ ኣስቴር ከም ዝደለየ። ሞርዶክዮስ ከኣ ዝተገብረ ኩሉ ነገር ምስ ፈለጠ በሓዘን ክዳኑ ቀደደ፣ ወጮ ተኸድነ፣ ኣብ ርእሱን ሓሙኽሽቲ ነስነሰ። ናብ ማእኸል እታ ከተማ ወፂኡ ድማ ብብርቱዕን መሪርን ኣውያት ኣወየ። ወጮ ተኸዲንካ ብደገ ንጉስ ምእታው ዘይግባእ ስለ ዝነበረ ክሳብ ደገ ንጉስ መጸ። ኣብ ኩለን ሃገራት ቃል ንጉስን ትእዛዙን ኣብ ዝበጽሖ ዘበለ ቦታ ከኣ ኣብ ኣይሁድ ብርቱዕ ሓዘንን ጾምን ብኽያትን ዋይዋይታን ኮነ። ብዙሓት ከኣ ወጮ ተኸዲኖምን ሓሙኽሽቲ ነስኒሶምን ተቐሚጦም ነበሩ። ኣግራድ ኣስቴርን ስሉባታን ድማ ናብ ኣመጺኦም እዚ ነገርዋ። ሽዑ ኣስቴር ኣዝያ ጓሃየት። ንመርዶክዮስ ከኣ ኣብ ክንዲ ወጮ ክዳን ክኽደን ሰደደትሉ፣ ግና ኣይተቐበላን። ሽዑ ኣስቴር ንሃታኽ ጸዋዓቶ። ንሱ ሓደ ካብቶም ስሉባት ንጉስ ከገልግልዋ ኢሉ ዘቆመላ ነበረ። እዚ እንታይ ምዃኑ ስለምንታይ እውን ከምኡ ከም ዝኾነ ክፈልጥ ናብ ሞርዶክዮስ ክኸይድ ኣዘዘቶ። ሃታኽ ድማ ናብ ሞርዶክዮስ ናብታ ቅድሚ ደገ ንጉስ ዝነበረት ገፋሕ ኣደባባይ እታ ከተማ ወፀ። ሞርዶክዮስ ከኣ እቲ ንኡ ዝወረዶ ኩሉ ነገርን ፍቕዲ እቲ ገንዘብ ሃማን ንኣይሁድ ንምጥፋእ ኣብ መዝገብ ንጉስ ከእትዎ ኢሉ ዝመዘኖን ነገሮ። እቲ ንኣይሁድ ንምጥፋእ ኣብ ሱሳን ዝተሓገገ ናይቲ ትእዛዝ ሓደ ቅዳሕ ንኣስቴር ከርእያን ክነግራን ናብ ንጉስ ኣትያ ከኣ ብዛዕባ ህዝባ ክትልሙኖ ኢሉ ንሃታኽ ሃቦ። ሃታኽ ድማ ናብ ኣስቴር መጺኡ ሞርዶክዮስ ዝበሎ ነገራ። ሽዑ ኣስቴር ንሃታኽ ንሞርዶክዮስ ከምዚ ኢሉ ክነግሮ ኣዘዘቶ። ሰብኣይ ኮነ ሰበይቲ ከይተጸውዐ ኣብቲ ውሽጣዊ መካባብያ ናብ ንጉስ ዝኣተወ ክመውት ሕጊ ከም ዘሎ ኩሎም ገላውን ንጉስን ኣብ ግዝኣቱ ዘለዉ ህዝብን ይፈልጡ እዮም። እቲ ንጉስ ዘንጊ ወርቁ ዝዘርግሓሉ ጥራዩ ዝድሕን። ኣነ ድማ ናብ ንጉስ ከኣቱ ካብ ዘይጽዋዕ እዚኣ መበል 30 መዓልቲ እያ በለት። ዘረባ ኣስቴር ከኣ ንሞርዶክዮስ ነገርዎ። ሞርዶክዮስ ድማ ንኣስቴር መሊሱ ከምዚ ዝስዕብ ለኣኸላ። ኣብ ቤት ንጉስ ስለ ዘለኺ ካብ ኩሎም ኣይሁድ ተፈሊኺ ንበይንኺ እድሕን ኢልኪ ብልብኺ ኣይትሕሰቢ። በዚ ግዜ እዚ ስቕ እንተበልክስ ንኣይሁድ ሓገዝን ድሕነትን ካብ ካልእ ቦታ ክመጽእ እዩ። ንስኽን ቤት ኣቦኽን ግና ክትጠፉ ኢኹም። ንስኺ ከምዚ ንዝበለ እዋን ናብ መንግስቲ መጺእኺ እንተኾንክ ኸመን ይፈልጥ እውን በላ። ሽዑ ኣስቴር ንሞርዶክዮስ ከምዚ ዝስዕብ ኢላ ለኣኸትሉ። ኪድ እሞ ኣብ ሱሳን ንዘለዉ ኩሎም ኣይሁድ ኣኪብካ ክሳዕ
ሰለስተ መዓልቲ ለይትን መዓልትን ከይበላዕኹምን ከይሰተኹምን ምእንታይ ጽሙ ኣነ ድማ ምስ ኣግራደይ ኮይነ ከምኡ ገይረ ክጸውም እየ ሽዑ ሕጊ እኳ ዘይፈቕዶ እንተኾነ ናብ ንጉስ ከኣቱ እየ እንተ ሞትኩ እሙት ከኣ በለቶ መርዶክዮስ ከኣ ከይዱ ከምቲ ኩሉ ኣስቴር ዝኣዘዘቶ ገበረ ምዕራፍ 5 ኣስቴር ንንጉስ ከም ዝለመነቶ ብሳልሰይቲ መዓልታ ኣስቴር ልብሲ መንግስቲ ተኸዲና ናብቲ ኣብ መንጽር ቤት ንጉስ ዘሎ ውሽጣዊ መካባብያ ደው በለት እቲ ንጉስ ከኣ ኣብ መንጽር ደገ ቤቱ ኣብ ዝፋን መንግስቱ ኣብ ቤት መንግስት ኮፍ ኢሉ ነበረ ንንግስቲ ኣስቴር ኣብቲ መካባብያ ደው ኢላ ምስ ረኣያ ከኣ ኣብ ቅድሚኡ ሞጎስ ረኸበት እቲ ኣብ ኢዱ ዝነበረ ዘንጊ ወርቂ ድማ ዘርግሓላ ኣስቴር ቅርብ ኢላ ጫፍ ዘንጉ ተንከየት ሽዑ ንግስቲ ኣስቴር እንታይ ኮንኪ እኺ እንታይ ከትደልይ ኣለኺ ክሳዕ ፍርቂ መንግስተይ እኳ እንተኾነ ክወሃበኪ በላ ኣስቴር ከኣ ንጉስ ፍቓድካ እንተደኣ ኮይኑስ ናብቲ ኣዳልዮ ዘለኹ ምሳሕ ምስ ሃማን ኮንካ ሎሚ ምጸኒ በለቶ እቲ ንጉስ ድማ ኣስቴር ዝበለቶ ምእንቲ ክገብርሲ ንሃማን ቀልጢፍኩም ጸውዕዎ በለ ንጉስን ሃማንን ድማ ናብታ ኣስቴር ዘዳለወቶ ምሳሕ መጹ ነቢት እናሰተዩ ከለዉ ንጉስ ንኣስቴር ልማነኺ እንታዩ ክወሃበክዩ እንታዩ ድላይኪ ክሳዕ ፍርቂ መንግስት እኳ እንተኾነ ክገብረልክየ በላ ኣስቴር ከኣ ኣብ ቅድሚኻ ሞጎስ እንተደኣ ረኺበስ ንጉስ ከኣ ልማነይ ክትህበንን ድላየ ክትገብርን ፍቓድካ እንተደኣ ኮይኑስ ናብቲ ጽባሕ እውን ዝገብሮ ምሳሕ ምስ ሃማን ኮንካ ምጸኒ ሽዑ ከምቲ ዝበልካ ንኽገብር እየ ልማኖይን ድላየን እዝዩ ኢላ መለሰት ሃማን ንመርዶክዮስ ክቐትሎ ከም ዝሓሰበ በታ መዓልቲ እቲኣ ድማ ሃማን ባህ ኢልዎ ልቡ ከኣ ተሓጒሱ ካብቲ ምሳሕ ወፀ ግናኸ ሃማን ንመርዶክዮስ ኣብ ደገ ንጉስ ሓፍ ከይበለ ካብኡ እውን ከይተነቓነቐ ኮፍ ኢሉ ከም ዝሕለፎ ምስ ረኣየ ኣብ ልዕሊ መርዶክዮስ ቁጣዓ መልኦ ሃማን ግና ንርእሱ ኣህዲኡ ሓለፈ ኣብ ቤቱ ምስ ኣተወ ከኣ ሊኢኹ ንፈተውትን ንዘረሽ ሰበይቱን ኣምጽኦም ዕቤት ሃብቱን ብዙሕ ደቁን ንጉስ ብኩሉ ከመይ ገይሩ ከም ዘዕበዮን ኣብ ልዕሊ ሓላቁን ገላው ንጉስን ክብ ከም ዘበሎን ነገሮም ወሲኹ ከኣ ንግስቲ ኣስቴር እኳ ናብቲ ዝገበረቶ ምሳሕ ምስ ንጉስ ብጀካይ ካለ ኣይጸውዐትን ንጽባሕ ድማ ምስ ንጉስ ተጸዊዐ ኣለኹ ምስ እዚ ኩሉ ግና መርዶክዮስ እቲ ኣይሁዳዊ ኣብ ደገ ንጉስ ኮፍ ኢሉ ክሳዕ ዘሎ ባህ ኣይብለንን እዩ በለ ሽዑ ዘረሽ ሰበይቱ እቶም ፈተውቱ ኩላቶም ኮይኖም 22 ሜትር ዝምንዋሕ ጉንዳ ኣዳለው መርዶክዮስ ኣብኡ ክስቀልሲ ጽባሕ ንጉሆኑ ንጉስ ንገሮ ድሕርቲ ምስ ንጉስ ናብቲ ምሳሕ ደስ ኢልካ ትኸይድ በለቶ እዚ ነገር እዚ ንሃማን ባህ ኣበሎሞ ጉንዲ ከም ዘዳሉ ገበረ ምዕራፍ 6 ሽመት መርዶክዮስ እቲ ንጉስ በታለይቲ እቲኣ ድቃስ ሲኢኑ ሓደረ ነቲ ናይ መንግስቱ መጽሓፍ ዜና መዋእል ከም ጽኡሉኻ ኣዘዘ ኣብ ቅድሚ እቲ ንጉስ ከኣ ተነበ ኣብኡ ከኣ እቶም ክልተ ናይ ንጉስ ስሉባት ኣጋፈርቲ ሕልፍኒ ቢክታናን ተረሽን ንኡኡ ንንጉስ ኣርጤክስስ ክቐትልዎ ውዲት ገይሮሙሉ ከም ዝነበሩ መርዶክዮስ ከኣ ከም ዝነገሮ ተጻሒፉ ተረኽበ ሽዑ ንጉስ ብዛዕባ ዝኸ መርዶክዮስ ከመይ ዝበለ ክብረትን ዕቤትን ተገብረሉ ኢሉ ሓተተ እቶም ዘገልግልዎ ዝነበሩ ገላው ንጉስ ድማ ገለ ነገር እኳ ኣይተገብረሉን ኢሎም መለሱ እቲ ንጉስ ከኣ ኣብ ቤት መንግስቲ መን ኣሎ ኢሉ ሓተተ ሃማን ንመርዶክዮስ ኣብቲ ንኡ ዘዳለወሉ ጉንዲ ክሰቕልዎ ንንጉስ ክነግር ኢሉ ናብቲ ቀጽሪ ቤት መንግስቲ ኣትዩ ነበረ እቶም ገላው ንንጉስ ድማ
እንሆ ሃማን ኣብ ቀጽሪ ቤት መንግስቲ ደው ኢሉ ኣሎ በልዎ ንጉስ ከኣዩ እቶ በሎም ሃማን ድማ ኣተወ ንጉስ ከኣ ንጉስ ከኽብሮ ንዝደለዮ ሰብ እንታይ ክገብረሉ ይግባእ ኢሉ ሓተቶ ሃማን ድማ ብልቡ ንጉስ ንኣይ እንተ ዘይኮይኑ ንመን ከኽብር ይደሊ ኢሉ ሓሰበ ንንጉስ ድማ ንጉስ ከኽብሮ ንዝፈተዎ ሰብስ ንጉስ ዝኽደኖ ልብሲ መንግስቲ ንጉስ ዝውጥሖ ፈረስ የምጽእሉ ኣብ ርእሱ ድማ ዘውዲ ንጉስ ይድፍእሉ እቲ ክዳንን እቲ ፈረስን ከኣ ኣብ ኢድ ሓደ ካብቶም ክቡራት ሽማምንቲ ንጉስ ይወሃብሞ ነቲ ንጉስ ከኽብሮ ዝደሊ ሰብ ድማ ይኽደኖ ኣብ ፈረስ ኣወጢሖሙን በኣደባባይ እታ ከተማ የዝርዎ ቅድሚኡ ከኣ ነቲ ንጉስ ከኽብሮ ዝደልዮ ሰብ ከምዚ ይግበረሉ ኢሎም ኣዋጅ ይኣውጁ በለ ሽዑ ንጉስ ንሃማን ቀልጢፍካ ልብስን ፈረስን ውሰድ ነቲ ኣብ ደገ ንጉስ ኮፍ ኢሉ ዘሎ ኣይሁዳዊ መርዶክዮስ ከምቲ ዝተዛረብካዮ ከምኡ ግበረሉ ካብቲ ዝበልካዮ ገለ እኳ ኣይተጉድል በሎ ሃማን ድማ እቲ ክዳንን እቲ ፈረስን ወሰደ ንመርዶክዮስ ድማ ከደኖ ኣብ ፈረስ እውን ኣወጥሖ ኣብ ኣደባባይ እታ ከተማ ድማ ቅድሚኡ ንጉስ ከኽብሮ ንዝደለዮ ሰብ ከምዚ ይግበረሉ እናበለ ኣዋጅ ነገረ መርዶክዮስ ናብ ደገ ንጉስ ተመልሰ ሃማን ግና ጉህዩ ርእሱ ተጎልቢቡ ቀልጢፉ ናብ ቤቱ ኸደ እቲ ዝወረደ ሁሉ ንዘርሽ ሰበይቱን ንኹሎም ፈተውትን ኣዘንተወሎም እቶም ጠቢባኑን ዘረሽ ሰበይቱን ድማ መርዶክዮስ እቲ ኣብ ቅድሚኡ ክትወድቕ ጀሚርካ ዘለኻ ካብ ዘርኢ ኣይሁድ እንተ ደኣ ኮይኑ ፈጺምካ ኣብ ቅድሚኡ ክትወድቕ ኢኻ እምበር ክትስዕሮ ኣይትኽእልን ኢኻ በልዎ ገና ንሳቶም ምስኡ ክዛረቡ ከለዉ እቶም ናይ ንጉስ ስሉባት መጹ ንሃማን ናብታ ኣስቴር ዘዳልዎ ተምሳሕ ከምጽዎ ከዓ ሃወኽዎ ምዕራፍ 7 ሞት ሃማን ንጉስን ሃማንን ከዓ ክምስሑ ናብ ንግስቲ ኣስቴር መጹ በታ ካልአይቲ መዓልቲ ነቢት ክሰትዩ ከለዉ ድማ ንጉስ ንኣስቴር መሊሱ ኦ ንግስቲ ኣስቴር ለማነኺ እንታዩ ክህበኪ ድላይክ እንታዩ ክሳዕ ፍርቂ መንግስቲ እኳ እንተኾነ ክገብረልኪ የበላ ሽዑ ንግስቲ ኣስቴር መሊሳ ኦ ንጉስ ኣብ ቅድሜኻ መጎስ እንተ ደኣ ረኺበ ንጉስካ እንተ ፈቲኻ ኣነን ህዝበይን ብህይወት ክንነብር እየ ዝልምነካ ዘለኹ ኣነን ህዝበይን ንጥፍኣትን ንማሕረድን ንምድምሳስን ተሸጥና ኢና ንባርነትን ንግርድነትን ተሸጥና እንተ ንኸውንሲ ስቕምበልኩ ንኣኻኑ ንጉስ እውን ኣይመሃወኽኩኻን ነይረ ሕጂ ግና እቲ ጸላእ ኸጥፋኣናን ክድምስሰናን እዩ መዲቡ ዘሎ በለት ንጉስ ኣርጤክስስ ንንግስቲ ኣስቴር እቲ ነዚ ክገብር ዝደፍር መን እዩ ኣበይካ ኣሎ ኢሉ ሓተታ ኣስቴር ከዓ እቲ ተጻራርን ጸላእን እዚ ሕሱም ሃማን እዩ በለት ሽዑ ሃማን ኣብ ቅድሚ ንጉስን ንግስትን ራዕራዕ በለ ንጉስ ካብቲ ነቢት ዝሰትየሉ ዝነበረ ብቁጣዕ ተንሲኡ ናብ ኣታኽልቲ እቲ ኣዳራሽ ከደ ሃማን ግና ንጉስ ክቐጽዖ ከም ዝመደበ ርእዩ ስለ ዝነበረ ህይወቱ ክትምሕሮ ንንግስቲ ኣስቴር ክልምን ኣብኡ ተሪፉ ነበረ እቲ ንጉስ ከዓ ካብቲ ኣታኽልቲ ኣዳራሽ ናብቲ ነቢት ዝሰትየሉ ዝነበረ ቤት ምስ ተመልሰ ሃማን ናብ ልዕሊ እቲ ኣስቴር ዝነበሮ ተዓራት ወዲቑ ነበረ ሽዑ እቲ ንጉስ ሕጅስ ድማ ኣብ ቤተይ ኣብ ቅድመይ ንንግስቲ ክዕምጻ በለ እዚ ቃል እዚ ካብ ኣፍ ንጉስ ምስ ወፀ ንሃማን ገጹ ሸፈንዎ ሓርቦና ሓደ ካብቶም ስሉባት ንንጉስ ሃማን ንመርዶክዮስ ነቲ ንንጉስ ካብ ሞት ዘድሓኖ ክሰቕለሉ ኢሉ ዘዳለዎ 22 ሜትር ዝምንዋሑ ጉንዲ እንሆ ኣብ ቤት ሃማን ተተኺሉ ኣሎ በለ ንጉስ ከዓ ንሃማን ኣብኡ ስቐልዎ በሎም ሽዑ ንሃማን ኣብቲ ንመርዶክዮስ ክስቀለሉ ኢሉ ዘዳለዎ ጉንዲ ሰቐልዎ ቁጣዓ ንጉስ ከዓ ዝሓለ ምዕራፍ 8 ኣይሁድ ካብ ጸላእቶም ክከላኸሉ ተፈቕደሎም በታ መዓልቲ እቲኣ ንጉስ ኣርጤክስስ ናይ ሃማን እቲ ጸላእ ኣይሁድ ዘበለ ኩሉ ሃብቲ ንግስቲ ኣስቴር ሃባ
ኣስቴር ንመርዶክዮስ ዘመዳ ምዃኑ ንንጉስ ነገረቶሞ ካብኡ ንድሓር መርዶክዮስ ኣብ ቅድሚ ንጉስ ከኣቱ ጀመረ ንጉስ ድማ ነቲ ካብ ሃማን ዝወሰዶ ማሕተም ዘለዎ ቀሌበቱ ኣውፂኡ ንመርዶክዮስ ሃቦ ኣስቴር ከዓ ንመርዶክዮስ ኣብ ልዕሊ እቲ ናይ ሃማን ዘበለ ኩሉ ሃብቲ ሸመቶ ኣስቴር ድማ ከም በሓድሽ ኣብ እግሪ ንጉስ ወዲቓ እናበኸየት ተዛረበቶ ነቲ ሃማን ኣጋጋዊ ኣብ ልዕሊ ኣይሁድ ዝፈሓሶ ክፉእ ነገር ምእንቲ ከፍርስ ለመነቶ ሽዑ እቲ ንጉስ ንኣስቴር እታ ዘንጊ ወርቂ ዘርግሓላ ኣስቴር ከዓ ተንስያ ኣብ ቅድሚ ንጉስ ደው በለት ከምዚ ስዕብ ከዓ በለት ንጉስ እንተ ደኣ ፈቲኻስ ኣብ ቅድሚኻ እውን ሞገስ እንተ ረኺበ እዚ ነገር እዚ ከዓ ጽቡቕ ኮይኑ እንተ ተራእይካ ንዓይ ከዓ ትፈትወኒ እንተ ኮይንካ ሃማን ወዲ ሃመዳታ እቲ ኣጋጋዊ ነቶም ኣብ ኩሉ ግዝኣትካ ዘለዎ ኣይሁድ ከጥፍእ ኣሚሙ ዝጽሓፎን መልእኽታት ክልወጣ ኣውጅ ኣነ ከመይ ገይረ እቲ ናብ ህዝበይ ዝመጽእ መከራ ክርኢ እኽእል ከመይ ገይረ ጥፋት ኣዝማደይ ክርኢ ይኽእል ሽዑ ንጉስ ኣርጤክስስ ንንግስቲ ኣስቴርን ንመርዶክዮስ ኣይሁዳውን እንሆ ሃብቲ ሃማን ንኣስቴር ሂበያ ኣለኹ ንኡ ድማ ንኣይሁድ ከጥፍእ ስለ ዝሓሰበ ኣብ ጉንዲ ከም ሰቕልዎ ገበርኩ ሕጅኻ እቲ ብስም ንጉስ ዝተጻሕፈን በቐለቤት ንጉስ ዝተሓትመን ኣይልወጥን እዩ እሞ ንስኻትኩም ብዛዕባ ኣይሁድ ንኣኻትኩም ቁኑዕ ኮይኑ ዝተራእየኩም ብስመይ ጻሓፉ በቐለቤተይ ከዓ ሕተምዎ በሎም በታ ግዜ እቲኣ ኣብ መበል 23 መዓልቲ ናይታ ሲዋን እትበሃል ሳልሰይቲ ወርሒ እቶም ጸሓፍቲ ንጉስ ተጸውዑ ከምቲ መርዶክዮስ ዝኣዘዞ ኩሉ ናብ ኣይሁድን ናብ ሽማምንትን ናብ ገዛእትን ናብቶም ሓላኡ ናይተን ካብ ህንዲ ክሳብ ኢትዮጵያ ዘለዋ 127 ሃገራት በብሃገር ከከም ኣጸሓሕፍኡ በብህዝቢ ከዓ በብዘረባኡ ንኣይሁድ ድማ ከከም ኣጸሓሕፍኦምን ከም ዘረባኦምን ጸሓፍሎም መርዶክዮስ ብስም ንጉስ ኣርጤክስስ ጸሓፎ በቐለቤት ንጉስ ድማ ሓተሞ ነዚ መልእኽቲ እውን ኣብ ፈጣናት ኣፍራስ ንጉስ ዝተወጥሑ ልኡኻት ገይሩ ሰደዶ ኣብቲ መልእኽቲ ንጉስ ነቶም ኣብ ኩለን ከተማታት ዘለዉ ኣይሁድ ክእከቡ እሞ ንህይወቶም ክከላኸሉ ነቶም ሓደጋ ዝወድቅዎም ናይ ኩሉ ህዝብን ሃገርን ሰራዊት ምስ ናይ ህፃናቶምን ኣንስቶምን ከጥፍእዎምን ክቐትልዎምን ክድምስስዎምን ገንዘቦም ክዘምቱን ፈቐደሎም እዚ ኣብ ኩለን ሃገራት ግዝኣት ንጉስ ኣርጤክስስ ኣብ ግብሪ ዝውዕለሉ ከዓ ኣብ መበል 13 መዓልቲ ናይታ ኣዳር እትበሃል መበል 13 ወርሒ እዩ ኣይሁድ ከዓ በዛ መዓልቲ እዚኣ ንጸላእቶም ሕነ ክፈድዩ ክዳለውስ ቅዳሕቲ ጽሕፈት ኣብ ኩለን ሃገራት ትእዛዝ ክወሃብ ንኩሎም ህዝብታት ተነግረ እቶም ፈጣናት ኣፍራስ ተወጥሑ ልኡኻት ብትእዛዝ ንጉስ ብቕልጡፍ ናብ ኩለን ሃገራት ወፁ ከምኡውን እቲ ትእዛዝ ኣብ ከተማ ሱሳን ተኣወጀ መርዶክዮስ ድማ ሰማያውን ጻዕዳን ልብሲ መንግስቲ ተኸዲኑ ዓብይ ዘውዲ ወርቂ ኣብ ርእሱ ደፊኡ ባህሪ ዝተገብረ ዓለባ ቀይሕን ጻዕዳን ተወንዚፉ ካብ ቤት መንግስቲ ወፀ ከተማ ሱሳን ከዓ እልል እናበለት ተሓጎሰት ንኣይሁድ ብርሃንን ሓጎስን ደስታን ክብረትን ኮነ ኣብ ኩለን ሃገራት ኣብ ኩለን ከተማታትን ቃል ንጉስን ትእዛዙን ናብ ዝበጽሖ ዘበሎ ቦታ ንኣይሁድ ሓጎስን ደስታን ኮነሎም ብመብልዕን ብመስተን ከዓ ዓብይ በዓል ገበሩ ብዙሓት ካብ ህዝብታት እታ ምድሪ ከዓ ካብ ኣይሁድ ስለ ዝፈርሁ ኣይሁድ ኮኑ ምዕራፍ 9 ኣይሁድ ንጸላእቶም ደምሰስዎም ኣብ መበል 13 መዓልቲ ናይታ ኣዳር እትበሃል መበል 12 ወርሒ በታ ቃል ንጉስን ትእዛዙን ዝፍጸመላ መዓልቲ በታ ጸላእቲ ኣይሁድ ኣብ ልዕሊኦም ክስልጥኑ ተስፋ ዝገብሩላ ዝነበሩ መዓልቲ እቲ ነገር ተለዊጡ ኣይሁድ ኣብ ልዕሊ ጸላእቶም ዓወት ረኸቡ እቶም ኣይሁድ ኣብ ኩለን ግዝኣት ንጉስ ኣርጤክስስ ነቶም ክፉእ ክገብርዎም ዝደልዩ ዝነበሩ ከጥፍኡ
ናብ ከተማታቶም ተኣከቡ ኩሎም ህዝብታት ከዓ በኣቶም ፈሪሆም ስለዝነበሩ ናብ ቅድሚኦም ደው ክብሉ ኣይከኣሉን ኩሎም ሽማምንቲ እተን ሃገራትን መኳንንትን ራእስታትን ኩሎም ምስለነታትን ንሞርዶክዮስ ስለዝፈርህዎ ንአይሁድ ሓገዝዎም ሞርዶክዮስ ኣብ ቤት ንጉስ ዓቢ ነበረሞ ዝናኡ ናብ ኩለን ሃገራት ወፀ ገናውን እናዓበየ ኸደ አይሁድ ንኩላቶም ጸላእቶም ብስሕለት ሰይፊ ወቂዖም ቀተልዎም አጥፍኡዎምን ንኩሎም ጸላእቶም ከም ዝደለዩ ገበርዎም ኣብ ሱሳን ኣብ ታርእስ ከተማ ጥራይ እቶም አይሁድ 500 ሰብ ቀቲሎም አጥፍኡ ንጳርሻንዳታ ንደልፎን ንአስጳታ ንጶራታ ንአዳልያ ንአሪዳታ ንጳርማሽታ ንአሪሳይ ንአሪዳይ ንዋይዛታ ነዞም 10 ደቂ ሃማን ወዲ ሃማዳታ ጸላ አይሁድ ቀተልዎም ገንዘብን ጥሪትን ግና አይዘመቱን በታ መዓልቲ እቲያ ቁጽሪ እቶም ኣብ ከተማ ሱሳን ዝተቀትሉ ንንጉስ ተነግረ ንጉስ ድማ ንግስት አስቴር አይሁድ ኣብ ከተማ ሱሳን 500 ሰባትን ነቶም 10 ደቂ ሃማንን ሓሪዶም አጥፍኡዎም ኣብተን ካልኦት ግዝኣተይ ደኣ ከመይ ገይሮም ይኾኑ ሕጅኸ እንታይ ልማኖኺ ክወሃበክዩ እንታይ ከዩ ድላይኪ ክኾነልክዩ በላ ሽዑ አስቴር ንጉስ እንተ ደኣ ፈቲኻስ ነዞም ኣብ ሱሳን ዘለው አይሁድ ጽባሕ ድማ ከምዚ ናይ ሎሚ ዝበለ ክገብሩ ሬሳ እቶም 10 ደቂ ሃማታን ድማ ኣብ ጉንዲ ክስቀል ኣዝዝ በለቶም ንጉስ ከዓ ከምኡ ይገበር በለ እቲ ትእዛዝ ኣብ ሱሳን ተዋህበ እሞ ሬሳ እቶም 10 ደቂ ሃማን ኣብ ጉንዲ ተሰቕለ እቶም ኣብ ሱሳን ዝነበሩ አይሁድ ድማ ብመበል 14 መዓልቲ ናይ ወርሒ ኣዳር ተኣከቡ ኣብ ሱሳን ከዓ 300 ሰብ ቀተሉ ገንዘብን ጥሪትን ግና ኣይዘመቱን እቶም ኣብተን ግዝኣት ንጉስ ዝነበሩ ካልኦት አይሁድ ድማ ንህይወቶም ክከላኸሉን ካብ ጸላእቶም ዕረፍቲ ክረኽቡን ተኣከቡ ካብቶም ጸላእቶም ድማ 75,000 ቀተሉ ገንዘብን ጥሪትን ግና ኣይዘመቱን እዚ ብመበል 13 መዓልቲ ናይ ወርሒ ኣዳር ኮነ ብመበል 14 መዓልቲ ግና ኣዕረፉ መዓልቲ መስተን ሓጎስን ከዓ ገበርዋ እቶም ኣብ ሱሳን ዝነበሩ አይሁድ ግና ኣብታ ወርሒ እቲኣ ብመበል 14 መዓልቲ ተኣከቡ ብመበል 15 መዓልቲ ከዓ ኣዕረፉ ንኣ መዓልቲ መስተን ሓጎስን ገበርዋ ስለዚ ከዓ እዮም እቶም ኣብ ዓድታትን ኣብ ዘይተዓርዳ ከተማታትን ዝነብሩ አይሁድ ብመበል 14 መዓልቲ ናይ ወርሒ ኣዳር ናይ ሓጎስን መስተን ዓቢ መዓልቲ ዘብዕሉ ንሓድሕዶም ከዓ ህያብ ዝለኣኣኹ በዓል ፑሪም መርዶክዮስ ድማ ነዚ ነገር እዚ ጽሒፉ ኣብ ኩሉ ግዝኣት ንጉስ አርጤክስስ ኣብ ቀረባን ኣብ ርሑቅን ናብ ዘለው ኩላቶም አይሁድ መልእኽታት ሰደደ ንመበል 14 መዓልትን ንመበል 15 መዓልትን ናይ ወርሒ ኣዳር ኣብ ዓመት ከብዕልወን ኣዘዞም እዘን መዓልታት እዚአን አይሁድ ካብ ጸላእቶም ዝዓረፉለን መዓልታት እየን እዚ ወርሒ እዚ ከዓ ጭንቆም ኣብ ሓጎስ ሓዘኖም ድማ ኣብ ጽቡቕ ዝተለወጠሉ እዩ ነዘን መዓልታት እዚአን መዓልታት መስተን ሓጎስን ክገብሩወን ንሓድሕዶም ከዓ ህያባት ክለኣኣኹ ንድኻታት ድማ ምጽዋት ክምጽውቱ ሓገገሎም እቶም አይሁድ ድማ ከምቲ መርዶክዮስ ዝጸሓፈሎም ነቲ ጀሚሮምዎ ዘለው በዓል ዓመት ከብዕልዎ ተሰማምዑ ሃማን ወዲ ሃመዳታ እቲ አጋጋዊ ጸላእት ኩሎም አይሁድ ንአይሁድ ከጥፍኦም ኢሉ ተተናኺልዎም ነበረ ክድምስሶምን ከጥፍኦምን ከዓ ፑር ማለት ዕጭ አውዲቁሎም ነበረ እዚ ኣብ ንጉስ ምስ በጽሐ ግና ንሱ መልእኽታት ጽሒፉ እቲ ሃማን ንአይሁድ ዝተተናኸሎም ሕሱም ተንኮል ኣብ ርእሱ ይመለስ ንሱን ደቁን ድማ ኣብ ጉንዲ ይሰቀሉ ኢሉ ኣዘዘ ስለዚ እዘን መዓልታት እዚአን
ፑሪም ኢሎም ሰመይወን ፑሪም ካብ ፑር ዝብል ቃል ዝመጸዩ እምበኣርሲ ከምቲ ኣብዛ መልእኽቲ እዚኣ ዝተጻሕፈ ኩሉ ቃላትን ከምቲ ብዛዕባ እዚ ነገር እዚ ዝረኣይዎን ከምቲ ዝረኸብዎን ኩሉን እቶም ኣይሁድ ንርእሶምን ንዘርኦምን ንኩሉ ናብኣቶም ዝተጸግዐን እዘን ክልተ መዓልቲ እዚአን ከምቲ ተጻሒፉ ዘሎ በብእዋኑን በብመዓልቱን ከየዘንብሉ ከብዕሉ ተቐቢሎም ኣጽንዕዎ። እዘን ፑሪም ዝበሃላ መዓልታት እዚአን ኣብ ኩሉ ወለዶታት ኣብ በብዓልየቱን ኣብ ሃገሩን ኣብ ከከተማኡን ክዝከራን ክበዓላን ኣይሁዳውያን ዘበሉ ኩሎም ከብዕልዎን ዝኽረን ካብ ዘርኦም ከቶ ከይጠፍእ መደቡ። ንግስቲ ኣስቴር ጓል ኣብሓይል ምስ ሞርዶክዮስ ኮይና ነታ ብዛዕባ ፑሪም እትዛረብ መልእኽቲ ብምሉእ ሓይሎም ከጽንዕዋ ካልአይቲ መልእኽቲ ጸሓፈት። ቅዳሕ ናይታ መልእኽቲ ናብ ኩሎም ኣይሁድ ናብተን 127 ግዝኣት ንጉስ ኣርጤክስስ ተላእኸ። ኣስቴርን ሞርዶክዮስን ንኩሎም ኣይሁድ ሰላምን ህድኣትን ተመነይሎም ከምቲ ንሶምን ዘርኦምን ብናይ ጾምን ምህለላን ዝርኢ ዝሰርዕዎን ኣጽኒዖም ዝሓለውዎን ከምኡ ከዓ ብመዓልታት ፑሪም ክሕልውዎም ከም ዝግባእ ኣዘዝዎም። በዚ ከምዚ ትእዛዝ ኣስቴር ነዚ ናይ ፑሪም ነገር ኣጽንዖ። እዚ ከዓ ኣብ መጽሓፍ ተጻሕፈ። ምዕራፍ 10 ዕብየት ኣርጤክስስን ሞርዶክዮስን። ንጉስ ኣርጤክስስ ከዓ ኣብታ ምድርን ኣብ ደሴታት ባሕርን ግብሪ ኣውደቐ። ናይ ሓይሉን ናይ ጅግንነቱን ኩሉ ግብርን ሙሉእ ዛንታ ናይቲ ንጉስ ንሞርዶክዮስን ከመይ ገይሩ ከም ዘዕበዮን ኣብ መጽሓፍ ዛንታ ነገስታት ሜዶንን ፋርስን ተጻሒፉ ኣሎ። ሞርዶክዮስ እቲ ኣይሁዳዊ ንንጉስ ኣርጤክስስ ካልኣዩ ነበረ። ኣብ ኣይሁድ ክቡር በቶም ብዙሓት ኣሕዋቱ ከዓ ፍትዊ ነበረ። ህዝቢ ጽቡቕ ክረኽቡ ኩላቶም ዘርኡ ከዓ ብድሓን ክነብሩ ይጽዕረሎም ነበረ። በርግና ዓለም በቁልዕነት ገዳም ኮይኑሉ ሕይወተይ ዝተመልአ ድኻም ለምንለይ ድንግል ክወፅእካ መርገም በርግና ዓለም በቁልዕነት ገዳም ኮይኑሉ ሕይወተይ ዝተመልአ ድኻም ለምንለይ ድንግል በርግና ዓለም በቁልዕነት ገዳም ኮይኑሉ ሕይወተይ ዝተመልአ ድኻም ለምንለይ ድንግል ክወፅእካ መርገም